ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብዚ ዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ከምቲ ኣብ ዝሓለፈ ክፋል ምስ ኣቶ ዮሃንስ ፈርዲናንዶ ድራር፣ ደራስን ጸሓፍን ናይ መጽሓፍ መባእታዊ ትምህርቲ ኣብ ጥዕና ኣእምሮ፣ ናይቲ ዝሓለፈ ሒዝናዮ ዝነበርና መቐጸልታ ሒዝና መጺና ኣለና። ኣብ ዝሓለፈ ክፋልና ከም ዝዝከር፣ ሓፈሻዊ ዳህሳስ ኣብ መባእታዊ ትምህርቲ ጥዕና ኣእምሮ ዝብል ፎካስ ጌርና ዘቲና ኔርና። ኣብ ናይ ሎሚ ኣርእስትና ካብቲ መጽሓፍ ብዘይረሓቐ፣ ግን ኣብ ሓደ ፍልይ ዝበለ ኣርእስቲ፣ ኣብቲ መጽሓፍ ካብ ዘሎ ርእስታት ኣብ ሓደ ኣነጺርና ክንዛተን ክንዘራረብን ኢና። ኣብዚ ንገብሮ ዕላል፣ ኣብዚ ንገብሮ ዘተ ዝኾነ ርእይቶ፣ ሓሳብ ምስ ዝህልወኩም መልእኽቲ ክትገድፉልና ትኽእሉ ኢኹም። ኣብ ዝመጽእ ክፋልና ክንምልሶ ንኽእል ኢና ማለት እዩ። ሰናይ። ኣቶ ዮሃንስ ፈርዲናንዶ ድራር፣ ደጊመ እንቋዕ ደሓን መጻኻ። ዝሓለፈ ናይ ብሓቂ ደስ ዘብል ጽቡቕ ዕላል ጌርና ኔርና። ሎሚ ኸኣ መቐጸልታ ናይቲ ዝሓለፈ ዘተናን ዕላልናን ካልኣይ ኣርእስቲ ዕድመ ገይረልካ ብምምጻእካ ብልቢ ከመስግነካ እፈቱ። ኣብ ዝሓለፈ ክፋልና ብሓፈሻ ናብ መጽሓፍካ፣ እዛ ዝሓለፈ እዋን ዝተሓትመት መጽሓፍ ጥዕና ኣእምሮ፣ ኣብኣ ፎካስ ጌርና ኣዕሊልና ኔርና። ሎሚ ብፍሉይ ኣብቲ ምስ ካናዳ፣ ምስ ናብራ ካናዳ ምውህሃድ፣ ምስ ናብራ ካናዳ ዝብል ኣርእስቲ ኣለካ። ሶ ኣብኡ ብፍሉይ ኣተኲርና ክንሰርሕ ክንፍትን ኢና። ሶ ኣብቲ ዝሓለፈ ኣርእስትና ከም ዝረኣናዮ፣ እቶም ስደትን ኣብ ስደት ከጋጥሙ ዝኽእሉ ዝተፈላለዩ ኣርእስታትን ኣብኦም ተንኪፍና ኔርና። ሎሚ ምስ ተመክሮኻ ኣብዚ ካናዳ እውን ልዕሊ 40 ዓመት ዝኣክል ግዜ ጸኒሕካ ኢኻ። እዚ ጥራሕ እውን ኣይኮነን። ተሰዲድካ ንካናዳ መጺኻ፣ ኣብዚ ትምህርትኻ ጀሚርካ ክሳብ ናይ ማስተርስ ዲግሪ ደረጃ ትምህርቲ ኣብ ካናዳ ኣቺቭ ጌርካ ኢኻ። ሶ ነዚ ኩሉ ኣብ ግምት ብምእታው፣ ብዛዕባ ሕሉፍ ተመክሮን ብዛዕባ ኣብ ካናዳ ዘለካ ኣጠማምታን ከም መእተዊ ገለ ክትብለና እሞ፣ ካብኡ ቀጺልና ኣብ ዘተና ክንኣቱ። የቐንየለይ ሰሎሞን። እዚ ሒዝና ዘለና ኣርእስቲ ዓቢ እዩ። ከምቲ ዝበልካዮ ትምህርታውን እዩ። ከምኡ እውን ተመክሮ ናተይ ምስ ምውህሃድ ናብራ ካናዳ ክንዘራረብ ኢና። ብሓፈሻ ካናዳ ካብተን ብሉጻት ሃገራት ብመሰል ደቂ ሰባት፣ ብቁጠባ፣ ብማሕበራዊ ህይወት ዝልለያ ሃገር እያ። ካናዳ ካብ ዝኣቱ ልክዕ ከምዚ ሰሎሞን ሓውና ዝብሎ ዝጸንሐ 40 ዓመት ኣሕሊፈ ኣለኹ። ናብራ ናይ ካናዳ ንምውህሃድ ዝተፈላለዩ ሞዴልስ ኣለዉ። እዚኣቶም ከኣ ንሕና መጀመርያ ክንፈልጦ ዘለና ሰለስተ ነገራት ኣሎ። ንካናዳ ክትኣቱ ከለኻ ሓደ እቲ ስደተኛ እዩ። ንሕና እዚኦም ብናይ መንግስቲ ቅድም ኣቲና፣ እዞም ቅድሚ ናጽነት ዝመጻእና፣ ቀጺሉ እውን እዚ ድሕሪ ናጽነት ዝኣቱ ዘሎ ብፍላይ መንእሰይ ማለት እዩ። ካልእ ኩሉ ግዜ ክንዝንግዖ ዘይብልና ንሕና ወለዲ ኢና። እዚኦም ኣብዚ ዝውለዱ ልክዕ እዩ እቲ ታሪኾም፣ ባህሎም፣ ቋንቋኦም፣ ሃይማኖቶም ንቕጽልዎ ንቃለስ ኣለና። ንምህሮም እውን ከከም ዓቕምና ኣለና። ብደረጃ ኮሚኒቲ ድዩ፣ ስድራ ቤት ድዩ፣ ብደረጃ ቤተክርስትያናት ይኹን መሳጊድ ይኹን። ሕጂ ሓደ ቃል ኣሎ ኩሉ ክፈልጦ ዘለዎ ሰሎሞን። ዳያስፖራ ዝበሃል ቃል ኣሎ። ንሕና ዳያስፖራ ኮሚኒቲ ክንብል እንከለና ገና ባህሎም፣ ልምዶም፣ በዓላቶም፣ ክዳኖም ዘይርስዑ ዝቕጸልዎ ዘለዉ፣ ጽባሕ ንግሆ ኸኣ ኣብ ሃገሮም ክምለሱ ተስፋ ዝገብሩ እዮም። እቲ ዝዓበየ ዲያስፖራ ኮሚኒቲ ወይ ዕዉት ኮሚኒቲ ዝበሃል ኣይሁዳውያን ብግዜ ፈርዖን ተሰዲዶም ኣብ ዓለም ፋሕ ኢሎም፣ ካብኡ እውን ስርዓት ናዚን ናይ ሂትለር ምስ መጸ ልዕሊ 7 ሚልዮን ዝኾኑ ሆሎካስት ንብሎ ተቐንጺሎም መይቶም፣ ኣብ ገሊኦም እውን ኣብቲ ጋስ ቻምበርስ ንብሎ ጠፊኦም። ግን ድሕሪ ካልኣይ ውግእ ዓለም ኣብ ትምህርቲ፣ ኣብ ጽንዓት ናይቲ ባህሎም ስለ ዘተኮሩ ተመሊሶም ንፈልጦ ኢና። እቲ ናይ ሕቶ ናይ ፓለስቲን እስራኤል ንዝኻልእ ኣርእስቲ እዩ። ሕጂ ኣርባዕተ ድዮም ሓሙሽተ ዝኾኑ መንእሰያት ኣብቲ ገሊኦም እውን ሓደ እውን ኣብ ኮሜንት ገይሩ ንሕና እኮ ዳያስፖራ ኮሚኒቲ ይኮናን፣ ጽባሕ ንግሆ ንሃገር ክንምለስ ኢና። ጽቡቕ፣ ዳያስፖራ ቃል ናይ ግሪክ ቃል እዩ። ፈትዩ ካብ ሃገሩ ዝወፀ ኣይኮነን። ንሕና ስደተኛ እቲ ቃል ብዘይ ድልየቱ ካብ ሃገሩ ዝወፀ እዩ። ኣብዚ ምስ መጻእና መጀመርያ ጸለምቲ ኢና፣ ካልኣይ ናትና እንታይ ሽሙ ከዓ ታይትል ስደተኛ እዩ። እቲ ካልኣይን ቀንድን ክንፈልጦ ዘለና ብዶብ ስግር ዝኣቱ ኣሎ። ብፍላይ እዚ ናይ ኤውሮጳ ብካናዳ እውን ድሕሪ እዚ ቀዳማይ ምምሕዳር ናይ ትራምፕ ልዕሊ 700 ኤርትራውያን ኣሲሩ ክሰደኩም እየ ንዓድኹም ስለ ዝበለ ብዙሓት ኤርትራውያን ብስግሪ ዶብ ናይ በዓል ኮቤክ በዚ ማኒቶባ ኣትዮምና ማለት እዩ። እዚ ዕላዊ ወረቐት ዘይብሉ እዩ፣ ግን መንግስቲ ካናዳ ሕያዋይ ስለ ዝኾነ መብዛሕትኦም ተቐቢልዎም እዩ። ገሊኦም እውን እቲ PR ዝበሃል ፐርማነንት ሬሲደንት ዝወሰዱ እዮም። እቲ ሳልሳይ ክንፈልጦ ዘለና ኸ እዚ ቢዝነስ ክላስ ዝብሎ ንግዲ ክገብር ሃብቲ ዘለዎ። እቲ ራብዓይ ከዓኒ እዚ ብስቱደንት ቪዛ ዝኣቱ እዩ። ጽቡቕ ነጥብታት ኣልዒልና። ኣብዚ ዝሓለፈ እዋን ክዕዘብ ከለኹ ብፍላይ እዚ ፖለቲካዊ ሃዋህው ኣብዚ ሰሜን ኣሜሪካ ዝነበረ ማለት እዩ። ኣብ ምምጻእ ትራምፕ ኣብ ተመሳሳሊ እዋን ከዓ ካናዳ ከዓ ንምርጫ ይዳሎ ስለ ዝነበረ ህዝቢ ካናዳ እቲ ቅድሚ ምምጻእ ትራምፕ ዝነበረ ጎስጓስ ናይ ፖለቲካ ልክዕ ትራምፕ ኣብ ስልጣን ምስ መጸ ድማ ኣብ ካናዳ ዝተፈጥረ ሃዋህው ከም ሕብረተሰብ፣ ከም ኣብ ካናዳ ንቕመጥ ሕብረተሰብ ተራና ክንፈልጥ ብሓፈሽኡ ግን ስቲል ከምቲ ዲያስፖራ ዝበልካና፣ ንሕና ዲያስፖራ ኢና ገና ባህሎም ልምዶም ዘይገደፉ እሞ ከዓ ንዓዶም ክምለሱ ተስፋ ዘለዎም ድሌት ዘለዎም ኢና። ሕጂ ካብዚ ዝሓለፈ ክርኢ ከለኹ ኣብ ህዝቢ ካናዳ ብቐዳማይ ብፍላይ ኣብቲ ምርጫ ዝነበረሉ ዲቤት ዝነበረሉ ግዜ እከታተል ነይረሲ ብዕሊ ሲ ይመፁ እሞ ኣነሲ ናይ ኮንዘርቫቲቭ ደጋፊ እየ ነይረ እብለካ። እንተኾነ ግን ነዚ ሕጂ ዘሎ ኩነታት ሲ ኮንዘርቫቲቭ ስለ ዘየሳግረኒ ሲ ሊበራል ሲ ክድግፍ ሕጂ እንታይ ክዕዘብ ክኢለ ኣነ ካብ ኣብዛ ሓፃር ተመክሮይ ሲ ህዝቢ ካናዳ ሲ ንጥቕሙ ዘውሕሰሉ እንታይ ይገብረለይ ኢሉ እዩ ዝመርፅ። ህዝቢ ካናዳ ክመርፅ ከሎ እዚ ወገነይ እዩ፣ እዚ ናተይ እዩ ኢሉ ይኮነን ዝመርፅ። ኣብ ካናዳ ሲ ቀዋሚ ደጋፊ ናይ ሓደ ፓርቲ ኣይከውን እዩ ህዝቢ ካናዳ ዝበዝሐ ማለት እዩ። እንታይ ዝርኢ ኣብቲ መዓልታዊ ናብራ ኣብ ምንታይ ለውጢ ክገብር፣ እቶም ኣብ ስልጣን ክመፁ ዝደልዩ ድማ ልክዕ ነቲ ድሌታት ህዝቢ ሪኦም ጎስጓስ የካይዱ ማለት እዩ። ሶ ኣብዚ ዝሓለፈ ናይ ምርጫ ግዜ ንእሽተይ ኣብኡ ፎካስ ጌርና ፅንሕ ኢልና ኣብቲ ናይ ካናዳ ኣቃዋማ ክንመፅእ ኢና። እንታይ ግምገማ ክትህብ ትኽእል? ትራምፕ ምስ መፀ ንሙሉእ ዓለም እዩ እናዊፁ፣ ግን ከ ብፍላይ ንካናዳ። ንትራምፕ ንሕና ክንገልፆ እንተኾንና እዚ ዕብለላ ናይ ኣሜሪካ ዝኣምን መራሒ እዩ። ንካናዳ ብፍላይ መበል 51 ስቴት ወይ ኣውራጃ ወይ ዞባ ክትከውን ኣለዋ ኢሉ ብዙሕ ሃገር ገይሩ እዩ። ከምቲ ዝበልካዮ ካናዳውያን ዝኾነ ሕብረተሰብ ወይ ዝኾነ ሰብ ኣብ መሬቱ ክትወሮ ምስ መጻእካ ዋላ እቲ ደቂሱ ዝነበረ ይትስእ። ካናዳውያን ዘርኣይዎ ናይ ፖለቲካ ሰባት ኣይኮኑን ንብል ብተራ ሰብ፣ ግን ሃገር ሓደ ኣብ ትሕቲኦም ዘለዉ ጂኦግራፊካዊ ኣቀማምጣ ካናዳ ላዕልያ ዘላ 41 ሚልዮን እዩ ህዝባ። እግረ መንገድና እውን ካናዳውያን ኤርትራውያን ንበል ወይ ኤርትራውያን ካብቲ ሴንስስ ዕላዊ ቆጸራ ዝተገብረ ኣብዚ ቀረባ ግዜ 41,000 ኢና። ገሊኡ ኣብ መርዓ ድዩ ኣብ ሞት ብዝሒ ሰብ ቁጽሪ ክርኢ ይኽእል። እተን ከተማታት ንቕመጠለን እውን ትሽዓተ ከተማታት እየን። ሕጂ ኣብቲ ሕቶና ክነተኩር እዩ፣ እዚ ሰሎሞን ዝሓተትካዮ። መጀመርያ ካናዳን ኣሜሪካን ወይ USA እቲ ዝዓበየ ሽርክነት ናይ ንግዲ ብዓለም ዘለወን እየን። ብትሪልዮን እዩ ዝቑጸር። መንግስቲ ኣሜሪካ ትኸስቦ ነገር ኣሎ ካብ ካናዳ፣ ካናዳውያን ከኣ። ሕጂ ኣብ ካናዳ ኣብዚ በዓል ኣልቤርታ፣ እዚ ካልጋሪ ዝበሃል፣ እዚ ኦይል ሳንድስ ኣሎ፣ ናይ ሃብቲ ሕርሻ፣ እዚ ሃብቲ ናይ ዕንጨይቲ ትዘብል። ኮቤክ ብፍላይ ኒውዮርክ ሲቲ 14 ሚልዮን እያ እታ ርእሲ ከተማ፣ እዛ ኒውዮርክ እታ ስቴት ዘይኮነ፣ እዚኣ ኦንታርዮ ዝብልዋ። ኣብ ካናዳ 10 ኣውራጃ ግዝኣት ኣለዋ፣ ሰለስተ ከዓኒ ግዝኣታት ንብለን ፕሮቪንስስ 10 ኣለዋና፣ ሰለስተ ከዓ ተሪቶሪ። በዓል ኦንታርዮን በዓል ኩቤክኒ ዳርጋ 80 ካብ ሚእቲ ናይ ሓይሊ ኤሌክትሪክ ፓወር ናቶም ኒውዮርክ እያ ትገዝኦ። ሕጂ ኣብዚ ትራምፕ ካብ ህርፋን ዝሓልፍ ንሙሉእ ዓለም እዩ ዘናውፅ ዘሎ። እዚ ተግባራቱ ተቃዊሞሞ ረቢሎም። ኮንሰርቫቲቭ ፓርቲ ኣብ ስልጣን ክመፁ ይኽእሉ ነይሮም። ከምዚ ዝበልካዮ ካናዳውያን ብባህሎም ብልምዶም ንሓደ ፓርቲ ሰለስተ ግዜ ጥራሕ እዮም መሪፆም። ንመጀመርያ ግዜ እዚ ሊበራል ፓርቲ ራብዓይ ግዜ ይስዕር ኣሎ። እቲ ቀንዲ ሰበብ ከዓ ካብ ናይ ህልኽ ናይ ትራምፕ እዩ። ምኽንያት ማርክ ካርኔ ብዓለም ደረጃ እውን ናይ ዓዲ እንግሊዝ ናይ ገንዘብ ሚኒስተር ነይሩ፣ ኣብዚ ካናዳ እውን ነይሩ እዩ። ሕጂ እቲ ፒየር ትሩዶ ድሮ ኣብ ካናዳ እተን ኣርባዕተ ርእስትታት ዘለዋ ስራሕ ኣልቦነት፣ ገዛ ካብ ክራይ ጀሚርካ ንምግዛእ፣ ሳልሳይን ቀንድን ናይ ጥዕና፣ ራብዓይ ከዓኒ ናይ ገበናት ምክልኻል። ንምንታይ ህዝቢ ካናዳ ምስ ኣከባቢ ናይ ኣሜሪካ ክትወዳደሮ ከለኻ ብጀካ እተን ዓበይቲ ከተማታት ሰላማዊ ህዝቢ እዩ። ኢሚግሬሽን ከዓ ቀንዲ እዩ። እዚ ዘሎ ማርክ ካርኒ ንኣፍሪቃውያን ኢሚግራንትስ ዝኾኑ ስደተኛታት ከፊትዎ ኣሎ፣ ግን ክዕቆኖ እዩ ዝብል ዘሎ። ኮንሰርቫቲቭ ፓርቲ ፖሊሲ ናቱ ጸረ ኢሚግሬሽን እዩ። ምስ ኣሜሪካ እውን ድልዱል ዝምድና ጌርካ ነቲ ቁጠባ ናይ ካናዳ ንምሕዳስ እዩ። ንዓና ከም ማይኖሪቲስ ውሑዳን መጀመርያ ምጽእ ምስ በልና ጸለምቲ ኢና ንፍለጥ። ድሓር ስደተኛ ንዓና ንኣብነት ቻይልድ ሳፖርት ዝበሃል ኣሎ። ንትሕቲ 12 ዕድመ ዘለዎም 600 ካናዳ፣ ትሕቲ 18 እቲ ሳብሲዲ ናይዚ ገዛ መንግስቲ እውን መንግስቲ ለጋስ እዩ። እስከ ኣብቲ ኣገባብ ምርጫ መንግስቲ ካናዳ ብኸመይ ዝቖመ እዩ? ካብ ሱሩ ቅድሚ ምርጫ ምምጻእና ሲ ኣብ ኣሜሪካ ሕጂ ክንሪኦ ከለና ካምፔን እዮም ዝገብሩ እቶም ንስልጣን ዝወዳደሩ መራሕቲ ንስልጣን ክመፁ ዝደልዩ ሲ ካምፔን ኣብ ፈቐድኡ ከይዶም ብውልቆም ፕራይቬትሊ ዘለዎም ብዙሕ ባጀት ዘለዎ ሲ ኣብ ብዙሕ ቦታ ከይዱ ካምፔን ክገብር ይኽእል ማለት እዩ። ባጀት እናወሓደ ክኸይድ ከሎ ከዓ እቲ ካምፔን ናቶም እናደኸመ ይኸይድ። ኣቃውማ ናይ መንግስቲ ካናዳ ከመይ? ጽቡቕቲ ሕቶ። ኣብ ኣሜሪካ ንኣብነት ንብል ፕሬዚደንታዊ ስርዓት ኣሎ። ቀጥታ እቲ ህዝቢ ነቲ መራሒኡ የብል። ግን ክልተ ገዛ ኸ ኣለዋ። ሓደ እቲ ሰኔት እዩ፣ ሓደ ኸዓ እቲ ኮንግሬስ እዩ። እዚ ናይ ኣሜሪካ ዴሞክራሲ the best ይበሃል። ቀጥታ ነቲ መራሕ መንግስቲ ስለ ተብል። ግን ከምዚ ዝበልካዮ እቶም ሴኔተርስ እቶም ኮንግረስሜን በተን ኮርፖሬሽንስ በቲ ወፈያ ሃብታም ዘይኮነ ሰብ ኣብ ስልጣን ክመጽእ ወይ ኣባል ኮንግረስ ሰነት ክኸውን ኣይክእልን እዩ። ኣብ ካናዳ ግን ፎኮስ ዝበለ እዩ። መጀመርያ ፌደራል ሲስተም እዩ ዘለና። ፌደራል ሲስተም ክበሃል እንከሎ እቲ ሃገራዊ መንግስቲ ኣሎ፣ እቲ ናይ ዞባዊ ወይ እዚ ፕሪሚየርስ ዝመርሕዎ፣ ሳልሳይ ከዓኒ እቲ ናይ መዘጋጃ ቤት ሓይሊ ኣለዎ። ንኣብነት ቶሮንቶ ብዙሕ ሰብ እንታይ ይመስሎ፣ ቶሮንቶ ርእሲ ከተማ ናይ ካናዳ ኣይኮነት፣ ኦታዋ እያ እቲኣ። ቶሮንቶ ልዕሊ 5 ሚልዮን ዘለዋ ኢንዳስትሪያል ሲቲ እያ፣ ናይ ፋብሪካን ናይ ኢንዱስትሪን እያ። ግን በዓል ቶሮንቶ ከዓ እቲ መዘጋጃዊ ወይ ናይ ከተማ ገቨርንመንት ስለ ዘለዎን ዓብ ግደ ዝፃወታ። ሕጂ ብሓፂሩ ሰለስተ እዩ ተዓበይቲ፣ ፌደራል፣ ፕሮቪንሻል ኣንድ ሙኒሲፓሊቲ። ራብዓይ እውን ኣሎ፣ ካንስል ንብሎ፣ ከምዚ ናይ ቀበሌ ኣብቲ ኣከባቢ ዘለኻዮ ዝምረፅ። ሕጂ እቲ ዝውስን እንታይ እዩ ዝኸ ዲፈረንስ እሱ እንድሕር ኢልና፣ ፌደራል መንግስቲ ናይ ገንዘብ፣ ናይ ምክልኻል፣ ፍርቂ ናይ ጥዕና፣ ናይ ሃብቲ እዚ ይቆፃፀር። ፕሮቪንስስ ንኣብነት ከም ናይ ኤዱኬሽን፣ ናይ ዩኒቨርሲቲስ፣ ኮሌጅስ፣ ሃይ ስኩልስ፣ ናይ ጥዕና እውን ንሱ እዩ ዝቆፃፀሮ ነቲ ሆስፒታልታት ናይ መንግስቲ። ግን 50 ካብ ሚእቲ ስላዕ ካብቲ ፌደራል ገቨርንመንት ይወሃብ። ስለዚ ብዘይ መጠን እቲ መንግስቲ ሲ ቀጥታ ዳርጋ ካብ ታሕቲ ጀሚሩ፣ ካብ ቀበሌ ጀሚሩ፣ ናይ ሙኒሲፓል ከይዱ፣ ናይቲ ፕሮቪንሻል ዝዓርፈደ፣ ቀጥታ ነፍሲ ወከፍ ካናዳዊ ምትእስሳር ምስ መንግስቲ ኣሎ። ዓባይ ነጥቢ ዘምፃእካ፣ ብፍላይ ንሕና ኤርትራውያን ካባ ንምሃር፣ ካናዳዊ ብጠቕሙ ብረብሕኡ እዩ ዝመርፅ እምበር፣ እዚ ወዲ ዓደይ፣ እዚ ፍሬንች እዩ፣ እዚ እንግሊዝ ይብልን። ልዕሊ 200 ዝኾኑ ቋንቋታትን ብሄራትን ኣለዉ ኣብዚ ሃገር እዚ። ብጥሙር ኸይድ ንሕና እውን ተፀሊና ኢና። ሕጂ እቲ ፕላትፎርምስ ኣርባዕተ ቀንዲ ፓርቲታት ኣለዋ፣ ግን እተን ካብኡ እውን እተን ክልተ ሊበራል ኮንሰርቫቲቭ እየን። NDP ዝብልዎ ኣሎ፣ ሶሻሊስት፣ እዚ ከዓ በዓል ግሪን ፓርቲ። እቲ ክገርመኩም ክንፈልጦ ዘለና፣ እቲ ፓርላማ ናይ ካናዳ 343 ኣባላት ፓርላማ ዘለዎ። እቲ ፕራይም ሚኒስተር ዝኸውን ንኣብነት ናይ ሊበራል ፓርቲ ቁፅሪ ወንበራቶም እንድሕር በዚሑ ንሱ ቀጥታ መራሒ መንግስቲ ይኸውን። 343 ኣብዚ ዝተገብረ ምርጫ ኣብ ኤፕሪል 28 እቲኦም ሊበራል ብሰለስተ ወንበራት ማጆሪቲ ኣይኮኑን። ሕጂ ካናዳ ኮይኑ ዘሎ መንግስቲ ንኡስ መንግስቲ እዩ፣ ማይኖሪቲ ገቨርንመንት ተሰማሚዖም እዮም ዝኸዱ። እዚ ፒየር ዝብሎ ፖቪ ናይታ ኮንሰርቫቲቭ ፓርቲ ትፅቢት ዝነበሮ ክስታይ ከብል፣ ምዚ ናይ ትራምፕ ፅልዋ ከምዚ ሰሎሞን ክብሎ ፀንሐ፣ ናይ ገዛእ ርእሱ ቀበሌ ወይ ራይዲን ተሳዒሩ። መራሒ ሲንግ ብሎ ካብዞም ሲክ እዩ፣ መራሒ ናይ NDP ዝነበረ ከዓ ወንበሩ ተሳዒሩ፣ ክልቲኦም ሪዛይን ገይሮም። እቲ ፔር ግን ሓደ ኣባል MP ተወዳደር ኢልዎ ክወዳደር እዩ፣ እንድሕር ስዒሮ ክመፅእ ክእል ማለት እዩ። ግን ኣሻበረኝ ኣይበለን ከምዞም መራሕቲ ናይ ኣፍሪቃ ኮኑ ወላ ናይ ሳልሳይ ዓለም። እቲ ባህሊ ናይ ዲሞክራሲ ካብ ገዛ ካብ ውልቀ ሰብ እዩ። ንሕና ኤርትራውያን ከዓ ነዚ ክንቅበሎ ኣለና። ንምንታይ? ኣካላት ናይ ካናዳ ሕብረተሰብ እዩ። እቲ ሓንጎልና ኣብ ዓዲ ክኸይድ ከሎ ብምሉእ ኣካልና ኣብዚ ከሎ ንቅድሚት ኣይክንሱ። ካብዚስ ክንመሃር ኣለና። ኣነ ዝተደነቕኩሉ ነገር ጠብላሕታ ዝፈጠረለይ ነገር እዩ። ምኽንያቱ ሓደ እዋንሲ ብፍላይ ንዓድና ንኣፍሪቃ ዋላ ኣብ ገለገለ ሃገራት ምርጫ ክትርኢ ከለኻሲ ወገን እዩ ኩሉ ግዜ። ሓደ ወገን ምስቲ ሓደ ወገን እዩ ዝምጉትን ዝከራፈስን። ኣብ ካናዳ ፍሉይ ዝገብሮ ሲ እስኻሲ እንታይ ሒዙ መፂኡ ኣሎ? ሓደ ክትመርፆ እቲ ሓደ እቲ ብመሰረቱ እቲ ፌደራል ጋቨርንመንት ንኩሎም ነዞም ወከልቲ ተመሳሳሊ ሓደ ዕድል እዩ ዝህቦም። በቲ ናሽናል ብሮድካስቲንግ እዩ ዝኸይድ። The same ዕድል እዩ ዝህቦም ንካምፔን፣ the same ዕድል እዩ ዝወሃቦም ናብ ህዝቢ ክቐርቡ። ካልኣይ ኣብ ሓደ መዓልቲ ከዓ ንኩሎም ኣብ ናይ ክትዕ መደብ የምፅኦም፣ ሰብ ብማዕረ ክሰምዖም ማለት እዩ። ድሕሪኡ ሰብ ናይ ኮንሰርቫቲቭ ደጋፊ ዝነበረ ሎሚ ናይ ኮንሰርቫቲቭ ረብሓ ዘይተርብሖ እንተኮይና፣ ንህይወቱ ዘይትጠቕሞ እንተኮይና፣ ከም ኣብነት ክንገልፅ እዚ ካርቦን ኢፌክት ሬዲዩስ ክንገብር ተባሂሉ እዚ ንነዳዲ ዝነበረ ታክስ ኣብቲ ዲቤት ከለዉ ኣብኡ ብዙሕ መጒቶም። እዚስ ከውርደ እየ ዝብል ነይሩ እቲ ናይ ኮንሰርቫቲቭ። ድሮ እቲ ናይዞም ሊበራልስ ዳይሬክትሊ ኣውሪድዎ ማለት እዩ፣ ካንስል ገይርዎ እቲ ኤክስትራ ታክስ ኣብኡ ዝኽፈል ዝነበረ። እዚ እንታይ የርእየካ? ህዝቢ ሲ እታ ረብሕኡ ክመርፀካ እንተኮይኑ ሲ ኣብ ህይወተይ ኣብ ናብራይ እንታይ ተራኢኻ ትፃወት? እዚ ንዓና ዓቢ ትምህርቲ እዩ። ስደተኛታት ዲያስፖራ ኢልና ሲ ንዓድና ክንምለስ ንሓስብ ሕብረተሰብ እንተኮይንና ሲ መን ክመፅእ ኣለዎ ሲ ዝጠቕመና፣ መን ክንፅዋዕ ኣለና ዝጠቕመና ክንፅውዕ ሲ ዓቢ ልምዲ እዩ። ነቶም ኣብዚ ዘለና ከዓ ክንምርፅ ከለና ከምኡ ክንሳተፍ ከም ዘለና የብርህ ማለት እዩ። ኦኬ፣ ካብዚ ቀፂልና ኣብ ምስ ስደተኛታት ብዝተኣሰር መልክዕ ኣብታ መፅሓፍካ እውን ብዙሕ ኣርእስታት ተንኪፍካ ኣለኻ። ክቡራት ተኸታተልቲ፣ እዛ መፅሓፍ ብቐረባ ክትረኽብዋ እንተኽኢልኩም ኣብዚ ዘለኹም ቦታ፣ ብዛዕባ ብፍላይ ኣብ ካናዳ ንዘለኹም ወይ ከዓ ንካናዳ ክትመፁ ትሓስቡ ዕሙቕ ዝበለ ብዛዕባ ናብራ ካናዳ ተፃሒፉ ኣሎ። ገዚእኩም ክተንብብዋ ትኽእሉ ኢኹም። ክትረኽብዋ ዘይከኣልኩም እውን ኣብዚ ዘተና ኣብ ኮመንት ግደፉልና፣ ዝኾነ ሓበሬታ ክንህበኩም ንኽእል ኢና ኣብቲ ክትረኽብሉ ትኽእሉ ቦታ ማለት እዩ። ኣብዚ መፅሓፍካ ፅሒፍካ ከም ዘለኻ ስደት፣ ስደተኛታት ካናዳ፣ ከም ኣቐዲምካ ከም ዝገለፅካዮ ካብ ልዕሊ 200 ዓሌታትን ዝያድኡን ሓቒፉ ብሰላም ዝነብር እዩ። ዝበዝሐ ስደተኛታት ከዓ ዓመታዊ ዝበዝሐ ስደተኛ ዝቕበል ሃገር እዩ። እስከ እተን ካናዳ ብብዝሒ ብፍላይ ንዓና ንኤርትራውያን ብሓፈሻ ኣብ ካናዳ ሰብ ዝኣትወሉ መንገድታት፣ ብፍሉይ ከዓ ንሕና ኤርትራውያን ተጠቂምና ንኣትወሉ መንገድታት ኣብኡ ዲስካስ ክንገብር። ፅቡቕቲ እያ ሰሎሞን፣ ግን ኣብ ክልተ ክንመቕሎ ኢና። መጀመርያ እቲ ሞደልስ ናብዚ ሕብረተሰብ እዚ ከመይ ጌርካ ተዋሂድካ ከም ወዲ ዓዲ ንቕድሚት ትኸይድ። ብዙሕ እንድዩ፣ ኣርባዕተ ሓሙሽተ ኣሎ። ሓደ ሰብ ኣብዚ ይመፅእ፣ በይኑ ድዩ ምስ ውልቁ ድዩ ወይ ምስ ስድራ ቤቱ፣ እዚ ወሳኒ እዩ። መጀመርያ ምስ መፃእና ኣብ ህይወት ናብራ ክንገብረሉ ንኽእል መን ኣምፅኡና? መንግስቲ ምምፅኣትን ኣነ ዓመት ሙሉእ ኩላህና ሰራሕተኛታት ኢና ነርና። ኤርትራዊ ካብቲ ፅቡቕ ናቱ ባህልታት ናይ ስራሕ ሰብ እዩ፣ ናይ እምነት ሰብ እዩ፣ ናይ ፅርየት ሰብ እዩ፣ ካብ ገበን ከዓ ፈሪ እዩ። ብዘየገድስ ምቅያራት ኣሎ ማለት ኣይኮነን፣ የሎን ማለት ኣይኮነን። ካብ ወለዶ ናብ ወለዶ። ሕጂ ብወለዶ ደረጃ ንሕና ኣቦታት ኢና፣ ንስኻትኩም ንኣሽቱ ደቅና ኢኹም። ኣብ መንጎ ደቅኹም ሕጂ ንስኹም ቆልዑ ኣለኹም። ሰለስተ ደረጃ ኣርባዕተ ደረጃ ወለዶታት ኣለና ኤርትራውያን። ሕጂ እቲ ሰብ ምስ መፀ መጀመርያ ከምዚ ሕፅኖት እዩ፣ ትጓየኻ፣ ማንኪና ክገዝእ ድየ፣ ገዛ ክገዝእ ድየ፣ ክመሃር እየ ክትብል ኢኻ። ንሓደ ሰብ ንኽረግእ ካብቲ ዝተገብረ መፅናዕቲ እቲ ምስ ገንዘቡ ድዩ ወይ ትምህርቱ ዝመፀ ካብ 7 ዓመት ክሳብ 14 ዓመት እዩ ይወስድ። እቲ ክፍለጥ ዘለዎ ዓዲ ክትፈልጥ ዲኻ፣ መንገዲ ክትፈልጥ ዲኻ፣ ቋንቋ ክትፈልጥ። እቲ ዝዓበየ ጸጋ ንሓደ ሰብ ብውሑድ እንግሊዝ ዝዛረብ ተኾነ እዩ ወይ ፈረንሳ። ብባህርያትና ግን ኤርትራውያን ምስቲ መግዛእቲ ነበረ፣ ምስቲ ሕጊ ናይቲ ትምህርቲ ክሳብ ሕጂ እውን ዘሎ ቋንቋ እንግሊዝ እዩ ካልኣይ ቋንቋና። እቲ ብሃገር ዘሎ ዓረብ ድዩ ትግርኛ ድዩ እዚ ካልኣዊ እዩ። ሕጂ ኣብዚ ምስ መጻእካ መን ይቕበለካ? ክሕውሶ እየ ምስቲ ናይ ስምዑ ኢኹም። እዚኣ ንዓኹም ኤርትራውያን ተድልያ። ኣነ ኣብዚ ተቐሚጠ ሰባት ኣምፅኤ ስፖንሰር ገይረ ገና እውን ስፖንሰር ገብር ኣለኹ ከም ዓቕመይ ማለት እዩ። እታ ቅድም ክንመፅእ ከለና ነይረን እዘን ማሕበራት ንኸይድ ገለ ደፒዝት ኣብቲ ግዜ እቲ ቅድሚ 30 ዓመት ወላ 25 ዓመት እየ ዝዛረበኩም ዘለኹ። 2000 ንኸፍል ገለ መለ ተሓጋጊዞም መፅእ። ኣብቲ ግዜ እቲ ኸ ከምዚ ዓይነት ዋሕዚ ነበረን። እቶም ቅድሚ ናፅነት እውን ክሳብ ተስዓታት ነበርና ተስፋ ነይሩና ዓድና ክምለስ። መብዛሕትና እውን ኣይተመለስናን። ዝበፅሕ ኣሎ ርኢ ዝመፅእ ኣሎ። ምምላስ ክብል ከለኹ ጠቕሊልካ ማለት እዩ። ገለ እውን ተበጊሱ እዩ፣ ግን ኩነታት ተቐያይሩ ማለት እዩ። ሕጂ ከመይ መፅእ ኣብዚ 10 ዓመት ንዛረብ፣ እቲ ናይ ቀደም ሓዲግና ተቐይሩ እዩ ኩነታት። ብውልቂ ክተምፅኦ ትኽእል፣ ንኣብነት ከም ሓዳር። ካልኣይ እውን መብዛሕትኡ ትጥቀመሉ ወድኻ፣ ኣዴኻ፣ ኣቦኻ ተምፅእ። ኣብዚ ምስ መፁ ብዙሓት ካብቶም ሽማግሌታት ዓዲ ጥዕሞም ኣብዚ ዝተርፉ ኣለዉ። እቲ መንግስቲ ኣሳይሎም ዝወስዱ ማለት እዩ። ይቕበሎም። እታ ፍልጥትን ግንንትን ግሩፕ 5 እያ። ግሩፕ 5 ሕጂ ብዝሓለፈ እዚ ዋሕዚ ናይ 3 ሚልዮን ስለ ዝወሰኹ 41 ሚልዮን በፂሕና። ቅድሚ እዚ ሴንሰስ ዝተገብረ ኣብ 39 ኢና ነርና። ብብዝሒ ብፍላይ ተምሃሮ ካብ ቻይና፣ ልዕሊ 800,000 ስለ ዝምፅእ። እቲ ሲዘናል ሰራሕተኛ ዝብልዎ ኣሎ፣ ካብዚ በዓል ሄይቲ፣ በዓል ሜክሲኮ ዝመፅእ። ንሕና ኣብቲ ካቴጎሪ ወይ ኣብቲ መስርዕ ናይ ስደተኛታት ኢና። ሕጂ እንታይ ኮይኑ፣ እቲ ግሩፕ 5 ዝበሃል ሓሙሽተ ሰብ ስራሕ ዘለዎ፣ ሓደ ቀንዲ ፕራይም ኮይኑ፣ ሓሙሽቲኦም ገበን ኣለዎም ድዩ የብሎም ይረአ። ገበን ዘለዎ ሰብ፣ ሰብ ዶ ቀቲሉ፣ ወላ ሬፕ እዩ፣ ጓል ኣንስተይቲ ዓሚፁ፣ ሰሪቑ እዩ፣ ኩሉ ይምዝገብ እዩ ዝምዕቡል ሕብረተሰብ። ካልኣይን ቀንድን ፍሉጥ ስራሕ ኣለዎ ድዩ? ሳልሳይ ከ ገዛ ድዩ ተኻርዩ ድዩ ዝነብር ወይስ ኣበይ? ራብዓይ ኣበይ ይኸእትዎ? ሕጂ ናይ ዓመት ቀለብን ገዛ ክራይን ክሳብ ስራሕ ዝረክብ ሰብ ማለት እዩ። መብዛሕትኡ ኤርትራዊ ፃዕረኛ እዩ። ገለ ገለ ስድራ ቤታት ቆልዑ ዘለዎም ሰበይቲ እንድሕር ዘይሰሪሓ እቲ ሰብኣይ ክሰርሕ እዩ። ዓው ኢለ ይዛረብ ኣነ፣ ሓቂ ምዝራብ ኣድላዩ። መብዛሕትአን ደቂ ኣንስትዮ ዝመፃ ኣብዚ ሃገር ተዓዊተን እየን። ዋላ እተን ሲንግል ይኹና ምስ ሰብኣየን ምስ ሓዳረን። ሕጂ ኣብዚ እንታይ ይፍጠር ኣሎ? ጭንቂ ኣሎ ኤርትራዊ ክወፅእ እዩ ዝደሊ። ኣብ በዓል ዩጋንዳ ኣሎ፣ ኣብ በዓል ኢትዮጵያ ኣሎ፣ ሱዳን ብዓብዩ ነይሩ እዩ፣ ወላ ኩናት ሓድሕድ ይኣቱ። ሕጂ ኣብ በዓል ኣንጎላ ኣሎ፣ ኣብቲ ጅኑብ ኣሎ። እቲ ክትፍርሞ ከለኻ ማሕላ ዘእትወካ ነገር ኣሎ። ነዚ ሰብ እዚ ምስ መፀ ኣይክትጠልሞን ኢኻ። እንድሕር ጠሊምካ ኢኻ፣ መንግስቲ እንድሕር ጠሊዑ ብፍላይ ካልኣይ ግዜ ዕድል የብልካን ስፖንሰር ክትገብር። ንዓመት እያ እታ ምሳይ። መብዛሕትኦም ግን ስራሕ እዮም ዝጅምሩ ኣብ ካልኣይ ሳልሳይ ወርሖም። ሕጂ ኣብዚ ንግዲ ይካየድ ኣሎ። ብዘይ ቃል ዓለም ክንዛረብ ኢና። ብእስራኤል ዝመፁ ብዙሓት ኣለዉ። እዚ 10 ዓመት ብኢትዮጵያ፣ ሱዳን ክሳብ እዚ ኩናት ሓድሕድ ዝኣትዎ እዚ 2 ዓመት፣ ሕጂ ኸዓ እቲ ካምፓላ እዩ ኮይኑ ዘሎ። እቲ ተምፅኦ ሰብ ንዓኻ ኣሚኑ ገለ 40,000 ድዩ ዝህብ፣ 30,000 ድዩ ዝህብ፣ 10,000። ፍሉጥ ስራሕኒ ፍሉጥ ኣድራሻን እንድሕር እትዩ እኳ ሳንቲም ትገብሮ ዲፖዚት የለን። እዚኣ ፍለጥዋ። ንሕና ኣብዚ ኣለና፣ መንግስቲ ካናዳ ዕድል ሂብና ኣሎ። ነቲ ዕድል ዝሃበና እቲ ኤርትራዊ ሓው ካባይ ጀሚርካ ከበላሽዎ የብሉ። ስለዚ ግሩፕ 5 ክበሃል ከሎ እቶም ዝፍርሙ እቲ ስራሕ ምህላዎምን ናቶም ሬከርድ ወይ መዝገብ ኣብ ገበን ከም ዘይዝኣትዉ የረጋግጽ ማለት እዩ። ካልኣይቲ፣ ኣብያተ ክርስቲያናት፣ ማሕበራት ንኤርትራዊ ኢለን ገለ ስላዕ ይህባ እየን። ስሩዕ ኣብ ቤተክርስትያን ትኸይድ ትኾንካ ከም ካቶሊክ ድዩ፣ እተን መሳግድ እውን ናይ እስላምና ይህባ እየን። ንኣብነት ሓንቲ ቤተክርስትያን 20 ስደተኛታት ከምጽእ እየ ትብል። ስምካ ይምዝገብ፣ ብእዋኑ ድዩ ተመዝጊቡ መስርሕ ኣሎ፣ ብዕጫ ይወሃበካ። ሕጂ እንታይ ይግበር ኣሎ? እዚ ክንቃወሞ ዘለና ኢና። እቶም ኣብቲ ደገ ዘለኹም ሓቀይ ሃንቀውታ ሃረርታ ኣለኩም፣ ኣብ ሽግር ኣለኹም። እዚ 30,000 ድዩ፣ 40,000 ድዩ፣ 20,000 ድዩ? ጠጠው ኣብልዎ በጃኹም። መንግስቲ እውን ፈሊጥና እዩ። ብሓውኻ ኤርትራዊ ከማኻ ስደተኛ ካብ ሃገሩ ዝሃደመ መሪርዎ ብፖለቲካ ድዩ ብቁጠባ ብኻልእ፣ ነዚ ኣብ ዓመታት እውን ሰሪሕካ ዘይትእክቦ እሞ እቲ ስደተኛ ኣብቲ ዘለዉ ንሕግዞ ኣለና ከከም ዓምና 30,000 20,000 ምባል እግዚኣብሔር ኣይፈትዎን እዩ። ገበን እዩ፣ ኣብ ሕጊ እውን የካስስ ኣሎ። ገለ ገለ እውን ዝተኣስሩ ከም ዘለዉ እነግረኩም ኣለኹ፣ ትንበ ኣለኹ። እቶም ነምጽእ ከኣ ንጹሃት ክንከውን ኣለና። ኣብ መጺና ገለ ገለ ሞርጌጅ መካፈሊ ወይ ኣብ ገዛ ዓጺኻ ተቆጻጺርካ እቶም ትመጹ፣ እዚ መንግስተ ሰማይ ኣይኮነን። ሰሪሕኩም፣ ጽዒርኩም፣ ስነ ስርዓት ጌርኩም ክትመጹ ኣለኩም። በል፣ ናይ ብሓቂ ጽቡቕ ኣርእስቲ እዩ። ብዙሕ ግዜ ዘተሓሳስበኒ ነጥቢ ኢኻ ክተልዕል ጸኒሕካ። ከመይ ብፍሉይ ኣብ ኤርትራውያን ዝረአ ማለት እዩ። ቀደምሲ ሓደ ጽጉም ኣሎ፣ ሓደ ኣብ ሱዳን ኣሎ፣ ሓደ ኣብ ኢትዮጵያ፣ ኣብ ኡጋንዳ ኣሎ ምስ ተባህለ ቀደምሲ መተዓብይቲ፣ ሓዊ፣ ጎረቤት፣ ቤተሰብ ንሓግዞ እስከ ነምጻዮ፣ ነምጻዮ ተባሂሉ እዩ። እዚ ኣብዚ ካናዳ ዘሎ ብፍላይሲ ዝበዝሐ ንካናዳስ ውሑድ እዩ ነይሩ ኤርትራዊ። ስለዚ ክመጽእ ከሎሲ ብርሑቕ ዝምድና ቤተሰበይ፣ ወዲ ገዛውተይ፣ መተዓቢተይ እናበልካ ብዝነበረ ሰንሰለት እዩ ደግፈኒ ደግፈኒ ብሓገዝ ብነጻ ኣትዩ። ሎሚ ኣብዚ ዘለናዮ ግዜ ምስዚ ዘለና መጠነ ብዝሒ ሰብ ተሓጋጊዝና ብዙሕ ሰብ ክንረድእ ዝግብኣና፣ ሎሚ እቲ ብነጻ ዝረኸብናዮ ዕድል፣ ብነጻሲ ጽጉም እንተሊካ ሓግዝ ተባሂሉ ዝተዋህበኒ ዕድልሲ ከም ንግዲ ተጠቂመ ንሓደ ጽጉም ክረድኣካ እንተኾይነ ክንድዚ ክፈል ኢለ ሓደ ጽጉም ከምጽእ ከለኹሲ፣ ከምዚ ኣቶ ዮሃንስ ክብለና ዝጸንሐ በቲ ሕገ መንግስቲ ገበን እዩ። ከምኡ ዘኽፍለካ ሰብ እንተልዩሲ ክትከሶ መብትኻ እዩ። ዋላ ተጋጊኻ ቃል ኣቲኻ ነርካ፣ ከይተረዳእካ ኣቲኻ ነርካ፣ ክንዲ ዝኣክል ገንዘብ ዝወስደልካ ሰብ ክትከሶ መብትኻ እዩ። ከሎ ጌና ከኣሲ ኣይንህረፎ፣ ክንዲ ዝኣክል ገንዘብ ከፊልና ከኣስ ኣይንምጻእ እዩ ለበዋ ናይ ኣቶ ዮሃንስ። ምኽንያቱ ክንድኡ ዝኣክል ገንዘብ ከፊልካ ኣብዚ መጺኻሲ ነቲ ዘጥፋእካዮ ገንዘብ ክትረኽቦ ክትመልሶ ዝወስደልካ ግዜ እውን ውሑድ ዓመታት ኣይኮነን፣ ቀሊል ገንዘብ ኣይኮነን ማለት እዩ። ሶ እዚኣ ከም ለበዋ ኣነ እውን ክላበዋ ይደሊ። ፕሊስ፣ ብፍላይ እዚ ብግሩፕ ፋይፍን ብቤተ ክርስቲያናት ንረኽቦ ዕድላትን ሲ ኣይንሽጦ። ክንረድእ እዩ እቲ ዕድል ተኸፊቱ፣ ንርዳኣሉ። ሽግር ሰብ ነቕልል፣ ሽግርና እናቐለለ ክኸይድ እዩ ማለት እዩ። ድሕሪኡ ብትምህርቲ መዳይ ኣብዚ ብፍላይ ካብ ዓሌታት ህንዲ፣ ቻይና ብብዝሒ ብናይ ትምህርቲ መዳይ መፁ እዮም። እዚ ናይ ትምህርቲ መዳይ ክሳብ ክንደየናይ እዩ ንኤርትራውያን ክፉት? ጽብቕቲ ሕቶን ኣድላይትን እያ። ዝኾነ መንእሰይ፣ መንእሰይ ክብል ከለኹ እውን ኣብ ዓዲ 30 ክኣቱ ክእል። ኣነ ወዲ 34፣ 35 ዓመት ከለኹ እየ ኣትየ። ትምህርቲ ዕድመ ኣይፈልን እዩ፣ ድልየት እዩ። ሕጂ ካብተን ዕዉታት ብሄራት ዝበሃላ ከምዚ ዝጠቕሶ ዝጸናሕካ ንትምህርቲ ኢሎም እዮም ዝኣትዉ። ቻይና፣ ህንዲ ሎሚ ብቴክኖሎጂ ሕብረተሰብ ቻይና 1.4 ቢልዮን እያ። ፍርቂ 500 ሚልዮን ዝኸውን ከዓ ሚድል ክላስ እዩ። ደቆም ኣብዚ የምህሩ ብዝለዓለ ደረጃ፣ ግን ቴክኖሎጂ ናይ ኮምፒውተርኒ ናይ ሳይንስኒ ሒዞም እዮም። ከምኡ እውን እዞም ቻይኒዝ ወህንዲ ኣስያውያን ብሓፈሻ ካብ ናይ ኣፍሪቃ መዘናታታና ስደተኛ ክንርኢ እንድሕር ኮይና ሩዋንዳ ዕዉታት ስደተኛታት እዮም ዝበሃሉ በቲ ዓቐን። እቲ መንግስቲ ናቱ ፋይላት ኣሎ ናይ ዝኾነት ኢትኒክ ግሩፕ ወይ ዓሌት። ኣብ ካናዳ መጺኦም ኣፍረይቲ ድዮም? ኣብ ካናዳ መጺኦም ኣብ ዕጸ ፋርስ፣ ኣብ ጋንግስ፣ ኣብ ምርባሽ ድዮም ዝኣትዉ? ሕጂ ፖለቲካ ክኣቱ ይደሊኒ ኣነ። ተቃወምትን ደገፍትን እንታይ ንገብር ኣለና ከይተረዳእና፣ ኣብ ጓልያታት ወፂእካ፣ ፌስቲቫላት ወፂእካ ምትህርራም ባእሲ ነቲ ፓብሊክ ይቆጥዖ እዩ። ንኣብነት ኣብ ቶሮንቶ ምስቲ ዝነበረ ናይ ብሪጌድ ንሓመዱ ድዩ እቶም ደገፍቲ ህግደፍ ድዮም ኣብቲ ቀንዲ ማርኬት ኤርያ፣ እዚ ስቶክ ኤርያ፣ ስቶክ ማርኬት ዝብል ዓበይቲ ሆቴላት ዘለዎ ከቢድ ምድፍፋእ ነይሩ። ፖሊስ መፂኦም። ሕጂ እቲ ሪፖርት ዝህብ ኣብ ክንደይ መዓልቲ ልዕሊ 2 ሚልዮን ከሳራ ኣምፂኡ። ዓብዪ እዚ። በጃኹም ኣነ ዝብለኩም ዘለኹ መሰል ህዝቢ ዝሕሉ እዩ፣ ክሳብ መሰል ኣኽላባትን ደማሙን ዝሕሉ ዓዲ እዩ ዘሎ። ድሕሪ ድማ ሪምካ ቤት ማእሰርቲ ትኣትወሉ ሃገር እዩ ሰሎሞን። ያ፣ ያ፣ ሹር። ሕጂ እንታይ እየ ዝብል፣ ሰልፊ ክንገብር ነፃ ኢና። ቅድሚ ናፅነት እየ መፂኣ ኣነ። እዚ ሽዕብ ገድገድ ደርጊ 400 ደቂ ኣንስትዮ ጥኑሳት ዝርከቦ ብታንክታት ምስ ጨፋለቐ ኮሚኒቲ ኣጋጣሚ መርሕ ነይረ። ሰላማዊ ሰልፊ ጌርና ኣብቲ ፓርላማ። ኣነ ኣብቲ ርእሲ ከተማ ስለ ዘለኹ እቶም ኣባላት ፓርላማ እውን ረኺብናዮም። ሕጂ እውን ይግበር እዩ ከምኡ። ግን ኣእማን እናሰንደኻ ኣይኮነን። ራእይ ዘለዎ ምንቅስቃስ ሰላም ኣብ ዓድና ክመጽእ፣ እዚ ኣነን ሰሎሞን ንገብሮ ዘለና ሓደ መዓልቲ ኢንሻላህ ይብሉ ኣሕዋትና እስላም፣ እግዚኣብሔር ኢሉ ኣብ ኣስመራ ድዩ ኣብ ከረን ድዩ ኣብ ዓሰብ ድዩ ክንገብሮ ኢና። ኩሉ ግዜ ብተስፋ እዩ ዝመጽእ። ግን ሰሎሞን ብዙሕ ነጥብታት ኣምሲኡ ነይሩ። ንመሃር ብሰላማዊ መንገዲ ጽፈት ናይ ጥቕምኻ ምሕላው። ተባኢስካ ኣገርጊርካ እምኒ ኣብ ሓዊ ከዓ ብዙሕ ሳዕቤናት እዩ ዘሎ። እንድሕሪ እቲ ኤርትራዊ ሓዉ ንሓዉ ተባኢሱ ኣብ ስራሕ ኣይክተሓባበርን እዩ፣ ኣብ ትምህርቲ ኣይከሓባበርን እዩ፣ ካብኡ ሓሊፉ እውን ኣይዋሰብን እዩ። ኣዋልድና ናይጄርያ ተመርዕዮሞን ዶ ህንዲ ዶ ጸዓዱ ንብል፣ እንታይ ከ ንገብር ኣለና? ሕጂ ኣብቲ ናይ ትምህርቲ ዓለም ኣብ ዝኾነ ብፍላይ በዓል ካናዳ ጸጋታት ኣሎ፣ ሃብትታት ኣሎ። ናይ ግድን ኣይኮነን PhD ዶ ማስተርስ ወይ BA ክትገብር፣ ብዙሓት እውን ይገብርዎ ኣለዉ። ኣነ ብዝከኣለኒ መጠን ሜንተር እየ ዝገብር። ናይ ሓደ ዓመት ኤሌክትሪሻን ክትከውን ትኽእል፣ ፕላምበር ክትከውን ትኽእል፣ ካርፔንተር ክትከውን ትኽእል። ናይ ዓመት እዩ። ሕጂ ብዙሓት ብፍላይ መንእሰያት ደቂ ኣንስትዮ RPN ነርስስ ክኾና ኣለዋ፣ ናይ 2 ዓመት እዩ። ገሊአን BA ኣለወን፣ ልዕሊኡ እውን ዝኸዳ ኣለዋ። ንዓመት ከይመሃሩስ እንታይ ኣታ ምስላ መዋእሎም ድንቁሩ። ድንቁሩ። ፍልጠት ነባሪ እዩ። ኣብዚ ነይርካ ጽባሕ ሃገር ሰላም ምስ ኮነ ፍልጠት ሒዝካ ክትኣቱ ከለኻ ንነፍስኻ ክትኾርዕ፣ ንሕብረተሰብካ ተምጽእ ምዕቡል። ብዙሕ ሕራይ ጽርየት ስራሓት ንሰርሕ ኣብ ብዙሓት ደቂ ኣንስትዮ ሙሉእ ዓለም እዚ ኔርሲንግ ሆምስ ዓንዲ ዓበይቲ ኣብ ውሱን ክኾና። ህንዲ እንታይ እዮም እንተተባህለ ከምዚ ሰሎሞን ጠቒስዎም ነይሩ፣ ናይ ቴክኖሎጂ ሰባት እዮም። ቻይና እንታይ መግለጺ ናይ ኤርትራውያን ሲ ብስራሕ ብትምህርቲ ሓደ ዓይነት ኣብዚኦም ንፉዓት ክበሃል ኣይንደልን ኢና። ኣእማን ተሰናድዮም ካብኡ ሓሊፍካ ከማን ኣብዚ 5 ዓመታት ብዙሓት ደቂ ኣንስትዮ ብመጻምተን ተቐቲለን። ብዙሓት እቲ ኩነታት ፈልጦ እየ፣ ብገፊሕ እየ ዝርእዮ። ብዙሓት ኣዴታት ቆልዑተን ሒዘን ኣብ ኣብ ሸልተርስ ዝቕመጣ ኣለዋ። ጸጊቦም ዝበሃል ቃል ብዓበይቲ ጌጋ እዩ። እንታይ ንምህሮም ኣለና? ኣውራጃ፣ ዓሌት፣ ቋንቋ፣ ኣውራጃታት ተኸባቢረን ክኸዳ ከለዋ ኣብዚ እውን መውስቦ በዝሕ ሰላም ንረክብ። ንሓደ ሰብ ብቋንቋኻ ኣይትዛረብ ኣይትጸልይ ትብሎን ኢኻ፣ ነውሪ እዩ። መንግስቲ ካናዳ ንዓና ትግርኛ ክንመሃር ብሌን ክንመሃር ኣፍቂዱልና ኣሎ። ስለዚ ግን እንታይ እየ ዝብል ኣነ፣ ብፍላይ እዞም ሓደስቲ ትመፁ ልክዕ ስድራ ክትሕግዝ ኢኻ። ሰመድካ ሰብካ ፋሕ ኢሎም ኣለዉ። ስደት እዩ ኮይኑ ዘሎ። ክስታይ ኣብ ዓመት ኣብ ወርሒ እውን 3000 ኤርትራውያን ኣብ ስደት ኣለዉ። ኣብ 115 ሃገራት ኣለና። ልዕሊ 2 ሚልዮን ኤርትራ ኣብ ስደት እዩ። ግን ሰላም ንግበር ነንሕድና፣ ሓንጎልና ንኽረግእ ፍቕሪ ብሓይሊ መንእሰይ ኣብ ትምህርቲ ክፃመድ ኣለዎ። ኣብ ትምህርቲ ምስ ተፃመደ ህይወቱ የርብሕ፣ ንህዝቡ የርብሕ፣ ቤተሰቡ ይሕግዝ። የቐንየለይ። ጽቡቕ ሓሳብ እዩ። ኣተሓሳስባ ዘይተለዊጡ ሃገር ኣይምዕብልን እዩ፣ ሕብረተሰብ ኣይምዕብልን እዩ፣ ስድራ ኣይምዕብልን እዩ፣ ውልቀ ሰብ ኣይቅየርን እዩ። ሕጂ ናብኡ ኢኻ ተኪርካ። ሓቂ እዩ፣ ኣብዚ ዝሓለፈ ውሑድ ዓመታት ኣብ ናይ ኤርትራ ሕብረተሰብ ንሪኦ ዘይነበረ ባህሊ ቀደም ናይ ምትሕግጋዝ ናይ ምድግጋፍ፣ ቀደምሲ ምሳኻ ዝዓበየ ጎረቤትካ፣ መጻውትኻ፣ መተዓቢትኻ፣ መማህርትኻ እንታይ ብሄሩ ትፈልጦን ኢኻ። ምሳኻ ዝዓበየ ካበይ ትፈልጦን ኢኻ። ስለምንታይ? እቲ ምሳኻ ምህላውስ እኹል እዩ። ሰብሲ ሰብ ምዃኑ እኹል እዩ። ሰብ ሰብ ምዃኑ እዩ ክኸብር ዘለዎ። ኪነው ዝሓለፈሲ ናይ ዘርኡ መበቆሉ መምዘኒ ሰብ ኣይኮነን። እዚ ሕጂ ክትብሎ ዝፀናሕካ ከዓ እዚ ሕብረተሰብና ኣብቲ መሰልካ ዝህበካ ንኩሉ ከዓ መሰሉ ዝህብ ዓዲ መፂኻ ኣለኻ። መሰል ደሊኻ መሰል ሰብ ክትከልእ እንተጀሚርካ ግን ንስኻ ከዓ ገበነኛ ኢኻ። ሕጂ ግቡእ እዩ ተዓሚፀ ዝብል መሰሉ ክሓትት ሰላማዊ ሰልፊ ክገብር፣ ነቲ ፅቡቅ ኣለኹ ዝብል ግን ክቃወሞ መሰሉ ይኮነን። ሶ እዚ ምጉርፋጥ ዘምፃና እንታይ እዩ? ስቕ ኢልና ደኣ መሰልን ዲሞክራስን ንብል እምበር ጭኮና ንናፍቕ ኣለና ማለት እዩ። ሓደ ሲ ኖ በዚኣ ኻ ክትከይድ ዘለካ ኢሉ ዝደፍኣካ እንተልዩ፣ ንስኻ ኸ በዚ መንገዲ ክትከይድ ደሊ እንተሊኻ ሲ ንምርጫኻ ንምንታይ እዩ ኣብ ምርጫኡ ክእትዎ ዝደሊ? ሶ ከምዚ ኣቶ ዮሃንስ ዝበለና ኣብዚ ነንሕድሕድና እንገብሮ ምትሕብባር እዩ ክሕይለና ዝኽእል ክብለና ፀኒሑ። ኣብኡ ከዓ ዝያዳ ነንሕድሕድና እንተተጠማሚርናን እንተተደጋጊፍናን ኣብ ዝሓሸ ክንከይድ ንኽእል። ብተወሳኺ እውን ፎካስ ገይሩ ክዛረበለን ፀኒሑ መንእሰያት ናብ ትምህርቲ ክኸዱ ኣለዎም። መንእሰያትና ብዝሓሸ መልክዕ ኩሉ ዝመፀ ናብ ትምህርቲ ክኸይድ ኣለዎ። ትምህርቲ ከዓ ግድን ኣይኮነን እቲ ብደረጃ ዩኒቨርሲቲ ብዲግሪ ብማስተርስ ናብ PhD ክትከይድ ግዜን ዓቕምን እንተዘይብልካ ሞያ ክትመሃር ፅቡቕ እዩ። ትኽኢልካ ስራሕ ምእታውሲ ኣብ ዘየናብረካ ስራሕ ካብ ስራሕ ካብ ስራሕ ካብ ግዜ ናብ ግዜ ኣብ ዝተፈላለየ ስራሕ ኮለል እናበልካ ካብ ትነብርሲ ንዓመት ተፀሚምካ ሓደ ሞያ ክተጥሪ፣ 2 ዓመት ተፀሚምካ ከናብረካ ዝኽእል ሞያ ክተጥሪ ክብለና ፀኒሑ። ሶ እዚአን ናይ ብሓቂ ክነመስግኖ ይፈቱ። ካብኡ ሎሚ ቅፅል ኣቢልና ከዓ እንታይ ክንዕልል ዘለኹ ኣቶ ዮሃንስ፣ እዚ በዚ ኮይና ክንሪኦ ከለና ኢና ንካናዳ ከም ኤርትራዊ ካብ ካናዳ ወፃኢ ዘሎ ኤርትራዊ ከዓ ንካናዳ ሲ ኣብ ኡጋንዳ ኮይንካ ክትሪኣ ከለኻ፣ ንካናዳ ኣብ ኢትዮጵያ ኮይንካ ክትሪኣ ከለኻ፣ ኣብ ኤውሮጳ ኮይንካ ክትሪኣ ከለኻ እውን ሲ የስደምም እዩ። ሓንሳብ ካብ ኤሮፓ ንነጀው ይስደድ ሰብ፣ ካብ ኤርትራ ንኤሮፓ ስደት፣ ካብ ኤሮፓ ከዓ ሽዑ 10 ዓመት 15 ዓመት ኣብ ኤሮፓ ተቐመጠ ሰብሲ ከም እንደገና ከዓ ጠቕሊሉ ንካናዳ ክስደድ ከም ብሓድሽ ሓድሽ ስደት ይጅምር ማለት እዩ። ሶ እንታይ የረዳእካ እዚ እምበር ዶ ብዛዕባ ካናዳ ኣፍልጦ ኣለዎ እዩ እዚ ህዝብና? ብዛዕባ ስደት ኣፍልጦ ኣለዎ ድዩ? እዚ ነቲ ዝንቀሳቐስ ሰብ ማለት እዩ፣ እቲ ትንስኢሉ ዝኸይድ። ሶ ኣብ ምንታይ ፎካስ ክንገብር ደልየ? ንካናዳ ሲ ካብ ካናዳ ወፃኢ ኮይና እስከ ክንጥምታ። ትፅቢት እዩ ዘምፅኦ ዘሎ ኢለ ዝሓስብ ኣነ ሰብ። እዚ ካብ ኤሮፓ ነጀው ሙቭ ክገብር፣ ጠቕሊሉ ሙቭ ክገብር ተሓሲቡስ ሓደ ሲ ትፅቢት ኣለዎ ማለት እዩ። ካብቲ ኤሮፓ ዝበልፅ ናብራ ኣሎ ኢሉ ይሓስብ እዩ ማለት እዩ። ሶ እቲ ኣብ ኣፍሪቃ እውን ምስቲ ዝደፍኣና ካልእ ነገራት ኣብ ቦትኡ ከሎ ነጀው ምምፃእካ ዘይተርፍ ዋላ ኣብ ዝኾነሉ ግዜ ትፅቢትካ። ሶ ናብራ ካናዳ ሲ ብደገ ኮይኖም ንዝርእይዎ ገለ ስእሊ ክህሉ ሲ ትፅቢት ኣብ ካናዳ እንታይ ይመስል? እዚ ዝበልካዮ ብዙሕ እንድዩ። መጀመርያ ሓንጎል ዘይረገ እንድሕር ኮይኑ ዓዲ ዓዲ እዩ ዝርውተን። ሕጂ እቲ መምፅኢ ንበል እተን ምዕራብ ሃገራት ዝበሃላ እንግሊዝ ቋንቋ ዝተዛረባ ዓዲ እንግሊዝ ብዓብዩ፣ ኣውስትሬልያ፣ እዚ ካናዳ እያ። ሕጂ እቲ ኤርትራዊ ኣብ ስካንዲናቭያ ዘሎ በየን እዩ ኣትዩ? ብባሕሪ ድዩ ኣትዩ? ሓዳር ድዩ ዘሎ? ሰበይቱ ድያ ንቐይር ትብል ዘላ ወይ እቲ ሰብኣይ ድዩ ወይ እቲ ደቁ? ግን ኣነ እንታይ እየ ዝብል፣ ኣብ ሓደ ቦታ ምርጋእ። ዕድመ ኣብ ስደት ሲ ኣነ ትማሊ እዩ ክዝክሮ ከለኹስ ገና ሕራይ ወዲ 74 እየ፣ ዕድመ ኣይሓብን እዩ። ግን ገና ተሓሳስበይ እውን መንእሰይ እዩ ዘሎ። ሕጂ እንታይ እየ ዝብል፣ እዚ ዓዲ ዓዲ ምኻድ ኣሎ። ኣብ ካናዳ ከምዚ ወሃብ ኢሉ ገሊኡ ይዛረብ። ካናዳ ስራሕ የሎን ኢሎም ዝዛረቡ ኣለዉ። ካብ ማዕዶ ካብ ኣፍሪቃ ኮይኖም ነቕፎም የለኹም፣ ግን እዚ ዘይከውን ዘረባ ምብላ ካናዳ እቲ ዝማዕበለ መሰል ሰብ ጥራሕ ዘይኮነ፣ ከምቲ ዝበልናዮ ስራሕ ድዩ ትምህርቲ ዝሕሉ መሰል ናይ ስድራ ቤታት፣ መሰል ናይ ቆልዑ፣ መሰል ናይ ኣረጋውያን ሲኒየርስ ማለት እዩ። ሕጂ ምስ መጻእካ ኣብ ኖርወይ ንበል፣ ኣብ ጀርመን፣ ኣነ ብዙሓት ኣለዉ ክንመጽእ ከምዚ ዶ ትገብረልና ገለ ኣብታ ዘለኻያ ሃገር ሕራይ ናይ ቋንቋ ሽግር ክህሉ እዩ። ብቐሊሉ ኤርትራዊ እንግሊዝ ይዛረቦ እዩ። ጥልያን ተኸደ እውን እቲ ናይ ከተማ ሰብ ጥልያን እውን ኤርትራውያን ኣብ ቋንቋ በላሕቲ ኢና። ሕጂ ናይ ምርጋእ ናይ ሪሴትልመንት ፕሮሰስ ምሽ ዓንተቦ ኢለ ነይረ። ኖርወይ መጺእካ ኦስሎ ኣለኻ 2-3 ዓመት ምስ በልካ እንደገና ሄልካ ጅምር ካናዳ። እቶም ኣብ በዓል ኣፍሪቃ ዘለዉ ኸ ኣብ ዓለም ዘይቃል ዓለም መንግስተ ሰማይ ወይ ገሃነብ እሳት ዝብልዎ የለን፣ ህይወት እዩ። ካናዳ ንህይወትካ ንኸተሕድስ ብዙሕ ስለ ትድግፈካ ጽብቕቲ እያ እምበር ምጽእ ኢልካ ብኡ ብኡ ማንኪና ክትገዝእ ኣይኮንካን። ገዛ ትጽቢታት ኣሎ፣ ንገሊኦም ይርብሾም እዩ ክሰብ ናይ ሓንጎል ምንዋጽ። እቶም ኣብዚ ዘለና ኸ እቲ ልክዕ ናብራ ህይወትና ክንነግር ኣለና። ከምዚ ደቂ ዛግራ እንዲና ኸ ፋሕ ኢልና ዘለና ገለ ትውረ ኣብኣ ገጽካ ክትከይድ እዩ። እቲ ካናዳ ዘሎ ኤርትራዊ ይውሓድ ይብዛሕ ልክዕ እቲ ናብራ ህይወት ምጽእ ምስ በልካ ስራሕ ኢኻ ትኣቱ። ካናዳ ዓዲ በረድ እዩ፣ ቁሪ ኣለና 4-5 ወርሒ። እዚ ክትኸዲንካ ሂተር ዲኻ ጌርካ ትገብሮ። ኣብዚ ክትመጽእ ከለኻ ግን ኣብ ቦርሳኻ ገንዘብ ሒዝካያ ትኣቱ የለ ወይ ድማ ትምህርቲ ሓደ ሓደ። ሕጂ እዚ ናይ ካብ ሃገር ናብ ሃገር ዕድመ ይኸይድ እዩ ኣብ ዘየድሊ ምርባሽ። ብፍላይ ቆልዑ እንድሕር ኣለዮምኻ ኖርዌጅያን ድዩ ዳች ድዩ ተማሂሩ ወይ ስዊድሽ ኣብዚ መጺኡ ኸዓ ሄይሉ ከብል ንስኻ እውን ንገዛ ርእስኻ ኣብዚ ምስ መጻእካ ኣብቲ መጽሓፍ እውን ጠቒሰ ኣለኹ። መጀመርያ ሰብ መዕቆቢ ገዛ የድልዮ ማለት እዩ። ካልኣይ ናይ ጥዕና የድልዮ። ካልኣይ ኣብ ትምህርቲ ናይ ቆልዑ በዮም ክበጽሑ ኣበይ ግሮሰሪ ኸይድ ምስ መጻእካ ከማን ግዜ ዊንተር ምስ ኮነ እንታይ ዓይነት ሳእኒ ኢኻ ትገብር? ብዙሕ ነገራት ኣሎ። ንሕና ከዓ ሰርቪስ ሴንተርስ የብልናን። እዚ ክንብሎ ዝፀናሕና ኣብ ፖለቲካ መፂስ ፖለቲካ ናይ ፅልኢ ናይ ክልቲኡ ብዘይካል ዓለም ወላ እቲ ዝግበር እቲ መንግስቲ እንተዝገብሮ ወቶም ተቃወምቲ ንሓደስቲ ዝመፁ ሕራይ ናትና ስሩዓት እዮም ኣርእዮም። ግን ከመይ ይመሃሩ፣ ከመይ ይሰርሑ፣ ከመይ ገዛ ረኽቡ፣ ከመይ ገይሮም ጥዕና። መጀመርያ ምስ መፀ ሰብ ኣነ ዝመኽሮ እቲ መፅሓፈይ እንተርእሲ ኣሎ ሓፈሻዊ ጀነራል ቼክ ኣፕ ናይ ጥዕና ክትገብር ኣለካ። መንእሰይ እንተኾነ መንእሰይ ልቢ ጎበዝ ኣብ ደረቱ እዩ። HIV ቴስቲን ኣሎ፣ ጎኖርያ ድዩ፣ ዓበይቲ እንድሕር መፂኦም ናይ ልቢ ድዩ ናይ ሽኮር ድዩ፣ እንታይ ትኽደን፣ እንታይ ትበልዕ። ስለዚ ሰፊሕ እቲ ርእስቲ ግን ትካላት የብልናን። እተን ትካላት ዝበሃላ ኣብያተ ክርስትያናት መሳግድ እየን። ብፍላይ እተን ኣብያተ ክርስትያናት ነነድሕደን እቋየቋ ኣለዋ፣ እተሃረማ ኣለዋ። ኣርባዕተ ሓሙሽተ፣ ኣነ ይኹንኖም የለኹም። ግን ፈሪሃ እግዚኣብሔር ዘለዎ ቀሺ ወይ ካህን ወይ ሼኽ ሰላም ናይ ህዝቡ ጥዕና ናይ ንእሱ እዩ ዘብል። ኣቐኒየለይ። ግርም። ስለዚ ትፅቢትናሲ ኣብ ካናዳ ክንመፅእ ከለና መንግስተ ሰማይ ኣይኮነን። ናብራሲ ብድሎ ዝግጠም ናብራ እዩ ዘሎ። ተዳለው ወይ ካ ትብል ዘለኻ። ሕራይ እምበር ኣቶ ዮሃንስ ናይ ብሓቂ ፅቡቅ ፃንሖት ፀኒሕና፣ ብዙሕ ኣርእስታት ተንኪፍና። ናይ ብሓቂ ደስ ዘብል ደጋጊመ ምሳኻ ክዕልልን ምሳኻ ክንሰርሕን፣ ዝስሕበኒ ዓይነት ስራሕ ኢና ንሰርሕ ዘለና። ንሎሚ፣ ዝፀንሐና ፕሮግራም ኣብዚ ቅድሚ ምድምዳምና ዝኾነ፣ ኣብ መወዳእታ ክትላብዎ ክትብሎ ክትሕልፎ ትደሊ መልእኽቲ እንተልዩ ንዓኻ ዕድል ክበካ መጀመርያ። የቐኒየለይ ሰሎሞን። ኣነ እውን ምሳኻ ንህዝብና ትምህርቲ ሓበሬታ ክህብ ብኩሉ መዳይ ናይ ካናዳ ምሕደራን ህዝብን ቁጠባን ሕክምናን ትምህርትን ብፍላይ ንህዝብና ንህዝቢ፣ ስደተኛ ንበሎ ወይ ኢሚግራንት ኤርትራዊ ፅቡቅ ሓበሬታ እቲ ዘሎ ናይ መወዳእታ ምርጫ ተገይሩ ኣብ ሓዲስ መድረኽ ኣብ ካናዳ ኣቲና ኣለና። ስለዚ እታ ደጊመ ዝፀቕጠላ መንእሰይ ትምህርቲ ምምሃር ዓቢ እውን ዕድመ ኣይፈልይን እዩ። ሓደ ፍልጠት ክሕዝ ብሰላም ቀሲኑ ተዋሂዱ ሓድነቱ ኣደልዲሉ ከም ኤርትራዊ መጠን፣ ንኽቕፅል ብዝያዳ ከዓ ኣብ ካልኣይ ኣርእስቲ ክንመፆ ኢና ኣብ ቀጻሊ፣ ኣብቲ ፖለቲካ ናይ ካናዳ ከዓ ኣብ ምሕደራ ክዋሳእ እናተላበቑ ኣብ ቀጻሊ ንራኸብ። በብዘለኹሞ ብሩኽ መዓልቲ ለይቲ የቐኒየለይ። ኣብ ካልኣይ ክሳብ ንራኸብ። የቐኒየልና ኣቶ ዮሃንስ ፈርዲናንዶ ድራር ስለ ዝፀናሓና ግዜ ብልቢ፣ ነመስግነካ። ክቡራት ተኸታተልቲ፣ ኣብዚ ዘለኹሞ ነዚ ናይ ሎሚ ዕላልና ክትሳተፉን ክትከታተሉን ዝፀናሕኩም ብልቢ ነመስግን። ኣብ ሎሚ ጠጠው ኣይብልን እዩ። ምስ ኣቶ ዮሃንስ ዘይነፅፍ ዒላ እዩ። ስለዚ እንተቋሪፅና ንሕና ኢና ንጉዳእ እሞ መመሊስናሲ ካብዚ ዒላ፣ ፍልጠት ክንደልብ፣ ብዙሕ ግዜ ክንዕድሞ ኢና። ብዙሕ ግዜ ምስ ኣቶ ዮሃንስ ናይ ዕላል ናይ ዘተ መደብ ኣለና። ኣብ ቀጻሊ ምስ ኣቶ ዮሃንስ ኣብ ቀረባ እዋን እውን ተመሊስና ክንራኸብ ኢና። ክሳብ ሕጂ ምሳና ዝጸናሕኩም ብልቢ ነመስግን። እዚ ቪድዮ ትከታተልዎ ዘለኹም ናይ ብሓቂ፣ ጠቓሚ ኮይኑ እንተረኺብኩሞ ንኻልኦት እውን ክጠቅም ስለ ዘለዎ፣ ሼር ምግባር ኣይትሕመቑ። ከምኡ እውን ኣብዚ ቪድዮ ትከታተሉ ዘለኹም ሳብስክራይብ ዘይገበርኩም ኣባላት እንተለኹም ድማ ፕሊስ ሳብስክራይብ ግበሩ። ንዓና ብጣዕሚ ሓጋዚ እዩ። ከምኡ እውን ነዚ፣ ላይክ ብምግባር ሳፖርት ናትኩም ንደሊ። ብዝተረፈ ኣብ ካልእ መደብ ክሳብ ንራኸብ በብዘለናዮ ሰላምን ጥዕናን። ሰላም ቅነ።